በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ታሕሳስ ዕለት 19 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። እንኳዕ ናብዚ ክቡር ዕለት ሊቀ መላእክት አብሳሪ ጽድቂ መጋቢ ሐዲስ መልአከ አናንያን አዛርያን ወሚሳኤልን መልአከ ቅዱስ ቄርቆስ ወእሙ ኢየሉጣ መልአከ ብርሃን ቅዱስ ገብርኤል ክብረ በዓል በሰላም አብጽሐና አብጽሐኩም። በረከቱን ረድኤቱን ምስኩልና ህዝበ ክርስቲያን ይኹን አሜን። በዚህ ዕለት እዚ ቅዱስ ገብርኤል ንሰለስቱ ደቂቅ ኣብ እሳት እቶን እቶን ዘውፅኣሉ ዕለት እዩ። ንኹልኹምን ኣብ ዓለም ዘለኹም ቅዱስ ገብርኤል ካብ ዘለኹሞ ስደትን ሓጢያትን ጭንቀትን መከራን ሓሳብን በቃል ኪዳኑ የውፅእኹም አሜን። ኣብ እትኸድዎ እውን ብቅድመኹም ይምራሕኩም ብድሕሪኹም ይከተልኩም ብየማን ብጸጋምኩም ክንፉ ገይሩ ከይትወድቁ ይደግፍኩምን ንሱ ይኹን ወሕስኩም ጠበቃኹም አሜን። ወላዲት አምላክ ልሳን አንደበት ክልኒ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ሊቀ መላእክት ቅዱስ ገብርኤል ቅዱስ ዮሐንስን ዘርቡልስን ንአቡነ ስነ ኢየሱስን ዓመታዊ በዓል አብጽሐና አሜን። ቅዱስ ገብርኤል ሊቀ መላእክት ኣብ ቤተ ክርስቲያን ክቡራት ካብ ዝኾኑ ሊቃነ መላእክት ሓደ ዝኾነ ቅዱስ ገብርኤል ብዙሕ ናይ ክብሪ ኣስማት ኣለዎም። ብፍላይ ግን ሊቀ ኣርባብ፣ መጋቢ ሐዲስ፣ መልአከ ሰላም፣ ብስራታዊ፣ ኦፍ አርያማዊ፣ ፍሱሐ ገጽ፣ ቤዛዊ መልአክ፣ ዘአልቦ ሙስና እንዳተባሃለ ይጽዋዕ። ኣብ ብሉይ ኪዳን ኮነ ኣብ ሓዲስ ኪዳን ስሙ ብብዙሓት ተጠቒሱ ኣሎ። ስለ ረድኤነቱን ኣማላድነቱን ቤተ ክርስቲያን ድማ ብስሙ ታቦት ቀሪጻ መቕደስ ሃኒጻ ብስርዓት ክብሩ ትገልጽ። ካብዚ ኩሉ ድማ ንሰለስቱ ደቂቅ ከም ዘድሓነ ዝዝከረሉ ሓደ በዓሉ ሎሚ እዩ። ለዝንቱ ዜናዊ መልአከ ኃይል በዛት ዕለት ከመ ይትገበር በዓል መምህራን አዘዙ ወሰርኡ በቃል ከም ዝብል አርኬ ንጉስ ካብ ናይ ምርኮ አጓብዝ ንቤተ ክርስቲያን ንቤተ መንግስቲ ክመርጽ ከሎ ሰለስቲኦም ቅዱሳንን ዳንኤልን ተመሪጾም ናይ ሙቸት ህይወት ተቐሪቡሎም ነበረ። ነገር ግን ብምግብን በአምልኾን ምስ አሕዛብ ክሓብሩ ስለ ዘይደለዩ ምርጫኦም ጾምን ጸሎትን ምስ ቆሎ ኾነ። ምንም እኳ ኣብ ውሽጢ ቤተ መንግስቲ እንተነበሩ ወላ እኳ ደቂ ነገስታት እንተኾኑ ንዕኦም ግን ካብ ናይ እግዚአብሔር ፍቕሪ ዝሓሸ ስለ ዘይነበረ ብጥረ ቆሎ ተወሲኖም ነበሩ። አምላኾም ከዓ ከኣሊ እዩሞ ብጽባቐ ኮነ ብጥበብ ኣብ ምድሪ ባቢሎን ክንድኦም ዝኣክል ዝጽብቕ ኣይተረኸበን። ንጉስ ድማ ኣብ ባቢሎንን ኣብ ኣውራጃን ሸሞም። ስሞም ድማ ብናይ ኣማልኽቱ ስም ሲድራቅ ሚሳቅን ኣብደላጎን በሎም እሞ ድሕሪዚ ነገር ግን ኩሉ ኣሕዛብ ስለ ዝቐንአሎም ናይ ክፍኣት ኣዋጅ ኣወጅሎም። ናቡከደነፆር 60 ክንዲ ቁመት ዘለዎ ናይ ወርቂ ምስሊ ኣቂሙ ስገዱ ስለ ዝበሎም ኣይከውንን በማለቶም ድማ ተቓጺሎም ምእንቲ ክሞቱ እሳት ተፈረዶም። እቲ ነበልባል ካብ ጉድጓድ ናብ ላዕሊ 49 ክንዲ እኳ እንተኾነ እንተነደደ ወልሓንቲ ፍርሓት ኣይተሰምዖምን። ናብቲ እሳት ምስ ተደርበዩ ድማ መልአከ ኣድህኖ ቅዱስ ገብርኤል መጺኡ ኣድሓኖም። ካብቲ ዝኾነ ነገር ዝተለዓለ ኣሕዛብ ሓፈሩ። ናቡከደነፆር ግን ካብ ዝፋኑ ተላዒሉ ንናይ ቅዱሳን ኣምላኽ ንእግዚአብሔር ኣመስገነ። ንቅዱሳን ዘድሓነ ቅዱስ መልአኽ ንዓና እውን ምእንቲ ከድሕነና ከም ናይ ኣቦታትና ከምዚ ንበሎ አድህነኒ ዘአድሃንኮሞ በአክናፊከ ምንቱ አመ ውስተ እሳት ተወዲዩ ሰለስተ እደው እንዳበልና ንለምኖ መልክዓ ገብርኤል በረኸት ረድኤቱ ኣማላድነቱ ምስኩላትና ይውዓል አሜን። ከምኡውን አቡነ ስነ ኢየሱስ ጻድቅ። እዞም ጻድቅ ኣብ ማእከላይ ናይ ብርሃን ዘመን ዝነበሩ ኢትዮጵያዊ እዮም።
ኣብ ምድረ ሽዋ ናብ ታሕቲ ኣርማ ጮሆ ዝኸዱ መናን እዮም። ጭው ኣብ ዝበለ በረኻ ንቅዱስ ያዕቆብ ዘጉሙድ ገዳም ዝሃነጹ ኣቦ እዮም። ብዙሓት ኣርድእቲ ዘፍረዩ መናን ኣቦ እዮም። ብዙሕ ተኣምራትን ዝሰርሑን ወንጌል ዝመሃሩን መነኮስ እዮም። ኣብ ደመና ድማ ይጸዓኑ ነበሩ። ገዳሞም ድማ ታሕቲ ኣርማጭሆ ኣብ ሳንጃ ከተማ ናይ 3 ሰዓት መንገዲ ይወስድ። ድንቅን በዓል ብዙሕ ቃል ኪዳንን ኣቦ እዮም። መልአከ ሞት መስከረም ዕለት 11 ምስ መጾም ድማ ናይ ቅዱስ ገብርኤል በዓል ከየኽበርኩ ኣይከውንን እዩ ኢሎም ን3 ወርሒ ኣብ ኣፈት ኣቂቦሞ እዮም። ነቲ መልአከ ሞት ማለት እዩ ኣይመውትን ምስበሉ ታሕሳስ 19 ድማ ዓረፉ። ኣምላከ ቅዱሳን ብናይ መልአኹ ረድኤት ሓልዩ ናብ ናይ ጻድቃን በረኸት የብቅዐና። በረኸቶም ረድኤቶም ምስኩላትና ይሕድረልና ኣሜን። ታሕሳስ 19 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ገብርኤል ሊቀ መላእክት፣ ቅዱስ ዮሐንስ ዘርቡልስ፣ ኣቡነ ስነ ኢየሱስ ጻድቅ። ወርሒ በዓላት ድማ ቅዱስ ኤስድሮስ ሰማዕት፣ ኣቡነ ኣብየ እግዚ ጻድቅ፣ ኣቡነ ዮሴፍ ብርሃነ ዓለም፣ ቅዱስ ይምርሃነ ክርስቶስ። በረከቶም ረድኤቶም ምስኩላትና ይውዓል ይሕደር ኣሜን። ካብ ፍቕሪ ቅዱሳን ኣይፍለየና። ዝወደቐ ዝነጠበ ኩሉ ካብ ኣናበባ ካብ ዜማ ብኣፈ ቅዱሳን ትጉሃን መላእክት ተኣርምልይ ወስብሐት ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በለናቺ ወድንግል በስጋቺ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሕቲ ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስራይለነ ኃጣውኢነ ተማኅፀነ በክዳንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን